መጀመርታ ኣብ 1948 ዝተሓትመት ኮይና፣ ምሽቓል ገዲፍካ ምንባብ ጀምር ብደል ካርነጊ ሓንቲ ካብተን ብዛዕባ ሓጎስ ዝብል ኣርእስቲ ዝተጻሕፋ ብሉጻት መጽሓፍቲ እያ። ብሰንኪ እዞም ግዜ ዘይድርቶም ናይ ካርነጊ ምኽርታት፣ ልዕሊ 6 ሚልዮን ሰባት ከመይ ገይሮም ነቲ ዝነበሮም ፍርሕታትን ፓራላይዝ ዝገብር ሻቕሎትን ክሰግርዎ ከም ዝኽእሉ ተማሂሮም። ኣብዚ ሎሚ ግዜ ንህይወቶም ብምሉእነት ካብ ምንባር ክዕንቅጽዎም ዝኽእሉ ዝነበሩ ፍርሕታትን ሻቕሎትን። ሻቕሎት ኣብ ልዕሌና ኣእምራዊ ጥራይ ዘይኮነ ኣካላዊ ጽልዋ እውን ኣለዎ እዩ። ብፍላይ ኣብ ከባቢ ከስዐ። ኣብ ርእስኻ ዘለዉ ሻቕሎት ብግቡእ ክትኣልዮም እንተዘይክኢልካ፣ ጎኒ ጎኒ ሕማቕ ስምዒትን ቃንዛ ከብድን፣ ሻቕሎት ናይ ሕማም ልቢ፣ ልዑል ጸቕጢ ደም፣ ድኹም ናይ ሕማማት ምክልኻል ዓቕምን ካልኦት ከስዕብ ይኽእል እዩ። ሻቕሎት ካብዚ ሓሊፉ ኣብ ደጋዊ ትርኢትና እውን ጽልዋ ክህልዎ ይኽእል እዩ። ገጽና ኣራግ ክመስልን ምንጋጋና ዝተጨባበጠ፣ ሕብሪ ናይ ጨጉርና እውን ከይተረፈ ክቕይር ይኽእል እዩ። እዛ ብልጽቲ ዝኾነት ናይ ካርኔጊ መጽሓፍ ብብሉጻት ዝኾኑ ነጥብታትን ኣብ ግብሪ ክውዕሉ ዝኽእሉ ምኽርታትን ዝመልአት እያ። ንሻቕሎት ከመይ ጌርና ብዝግባእ ክንቆጻጸሮ ከም ንኽእል ዝሕግዙ ምኽርታት ዝመልአት እያ። እዞም ዝስዕቡ ምኽርታት ኣብ ታሪኽ ኣዝዮም ዕዉታት ሰባት ኣብ ግብሪ ዝተፈተኑ እዮም። ስለዚ ነዚ ብሉጽ ዝኾነ ጽሟቕ ናይዛ መጽሓፍ ንምክትታል ክሳብ መወዳእታ ምሳይ ጽንሑ። ቀዳማይ ክፋል፣ ኣብ ሎሚ ንበር። እቲ ቀንዲ ስራሕና ኣብ ርሑቕ ዘሎ ምርኣይ ዘይኮነስ፣ ነቲ ኣብ ኢድና ዘሎ ብግብሪ ምዕያይ እዩ። እቲ ሓቂ እዚ እኳ እንተኾነ፣ መብዛሕትና ኣብ መብዛሕትኡ ግዜ ነቲ ሕጂ ኣብ ኢድና ዘሎ ነጺግና ኣብ ሕሉፍን መጻኢን ኢና ንነብር። እዚ ኸኣ እዩ እቲ ቀንዲ ሱር ናይ ሻቕሎትናን ፍርሕናን። እቲ እንኮ ናይ ብሓቂ ክትነብረላ እንኽእል ግዜ ሕጅን ሎምን እያ። ካልእ ኩሉ ካብዚ ወጻኢ ንጥዕናና ጽቡቕ ኣይኮነን። ህይወት ኩሉ ግዜ እያ ትቕጽል። እታ እንኮ ዘላትካ መዓልቲ ድማ ሎሚ እያ። ስለዚ ኣብ ሕሉፍ ብምጥሓልን ኣዚኻ ኣብ መጻኢ ብምትኳርን ጽባቐ ናይ ሎሚ ምስራቕ ትርጉም የብሉን። ሓደ ፈረንሳዊ ፊሎዞፈር ሓደ ግዜ ብዛዕባ ሻቕሎት ናይ ህይወቱ ከምዚ ብምባል ተዛሪቡ ነይሩ። ህይወተይ ብሕማቓት ኣጋጣሚታት ዝመልአት እያ ነይራ። መብዛሕትኦም ኣብ ግብሪ ዘየጋጠሙ ሕማቓት ኣጋጣሚታት። ሻቕሎት ኣብ ህይወትካ ክተርሕቕ እንተደሊኻ፣ እቶም ናይ ሕሉፍን መጻኢን ማዕጾታት ክትዓጽዎም ኣለካ። ኣብ ሎሚ ክትነብር ኣለካ። እቲ ዝበለጸ ንጽባሕ ክትዳለወሉ እትኽእል መንገዲ፣ ብኹሉ ሓይልኻን ብልሕኻን ነዚ ናይ ሎሚ ስራሕ ክትዓዮ ምስ ተተኩር እዩ። ሎሚ ኩሉ ዝከኣለካ እንተጌርካ፣ መጻኢኻ ባዕሉ ክመዓራረ እዩ። ብዛዕባ መጻኢ ምሽቓል ትርጉም ዝበሃል የብሉን። ብሕሉፍ እንዳተጣዓስካ ነዛ ዘለኻያ ሕጂ ምስማም እውን ትርጉም የብሉን። ብዛዕባ ዝተዓጽዉ ምዕራፋት ናይ ሕሉፍ እንዳምጻኻ ነብስኻ ኣይተሳቕያ። ከምቲ ሮማውያን ዝብልዎ ዝነበሩ ካርፔ ዲየም፣ ንሎሚ ጨብጦ። ብዝተኻእለካ መጠን ኣብዚሕኻ ተጠቐመላ። እቲ መልእኽቲ ንጹር እዩ። ኣብ ሎሚ ንበር። ካልኣይ ክፋል፣ ብተግባር ተጸመድ። ንሻቕሎትን ካልኦት ኣሉታውያን ሓሳባትን ኣብ ርእስና ክነርሕቐሉ እንኽእል ዝቐለለ መንገዲ ብተግባር ክንጽመድ እንከለና እዩ። ንገዛእ ርእስኻ ብተግባር ክትጸምዳ እንከለኻ ንሻቕሎት ዝኸውን ብዙሕ ግዜ የብልካን። ሓደ ግዜ ቸርችል ብዝነበሮ ዓቢ ሓላፍነት ይሻቐል ዶ ኣብ ዝተሓተተሉ ከምዚ ብምባል መሊሱ ነይሩ፣ ብጣዕሚ ቢዚ እየ፣ ንሻቕሎት ዝኸውን ግዜ የብለይን። ብዘየገድስ ማዕረ ክንደይ በሊሕ ሓንጎል ትውንን፣ ናይ ወዲ ሰብ ሓንጎል ኣብ ሓደ ግዜ ብዛዕባ ክልተ ነገራት ክሓስብ ዳርጋ ዘይከኣል እዩ። ምናልባት ሓንጎልካ ካብ ሓደ ሓሳባት ናብ ካልእ ሓሳብ ብፍጥነት ስለ ዝነጥር፣ ኣብ ተመሳሳሊ ግዜ ብዛዕባ ብዙሓት ነገራት ትሓስብ ዘለኻ ኮይኑ ክስምዓካ ይኽእል እዩ። ስለዚ ቢዚ ኣብ ትኾነሉ ግዜ፣ ማለት ኣብ ሓደ ዕዮ ኣብ ትጠልቀሉ፣ ብዛዕባ ካልኦት ኣሉታውያን ነገራትን ሻቕሎትን ክትሓስብ ብዙሕ ግዜ የብልካን። ኣብ ካልኣይ ውግእ ኲናት ዓለም ኣዝዮም ብዙሓት ወተሃደራት ድሕሪ ምምላሶም ዓሚቕ ጭንቀትን ትራውማን ነይርዎም። ዶካትር ንሰባት ቢዚ ጌርካ ኣብ ስራሕ ምጽማድ ዓቢ ጥዕናዊ ሓገዝ ከም ዘለዎ ፈሊጦም ስለ ዝጸንሑ፣ ድሒሩ ብኦኩፔሽናል ቴራፒ ተባሂሉ ዝተጸውዐ ኣካይዳ ተጠቂሞም። ነዚ ቴራፒ ብቐሊሉ ንምግላጽ፣ ነቶም ወተሃደራት ኣብ ስራሕ ብምጽማድ ቢዚ ከም ዝኾኑ ተገይሮም። መዓልቶም ብዝተፈላለዩ ንጥፈታት ከም ዝምላእ ተገይሩ። ምግፋፍ ዓሳ፣ ስፖርት፣ ምህዳን፣ ዝተፈላለዩ ናይ ሕርሻ ንጥፈታት፣ ናይ ጥበብ ስራሓትን። ብሕሉፎም ወይ መጻኢ ከይሻቐሉ ዝኾነ ይኹን ናይ ምስልቻው ግዜ ኣይተዋህቡን። ጀርጅ በርናርድ ሾው ከምዚ ዝስዕብ ኢሉ ክዛረብ እንከሎ ብርግጽ ቅኑዕ እዩ ነይሩ። ምስጢር ናይ ዘይሕጉስ ምዃን ኣብዛ ግዜ እዚኣ ሕጉስ ዲኻ ዘለኻ ወላስ ዘይሕጉስ ትሓስበሉ ግዜ ምህላው እዩ። ንገዛእ ርእስኻ ናብዚ ማእሰርቲ እዚ ካብ ምእታው ሓሉ። ኣሉታውያን ሓሳባት ምስ ዝመጹኻ ብተግባር ንጠፍ። እዚ እቲ ዝሓሰረን ዝቐለለን መንገዲ እዩ። ሳልሳይ ክፋል፣ ነቲ ዘይቅየር ምቕባል። ኣብ ጉዕዞ ናይ ህይወትካ ክትቅይሮም፣ ክትጸልዎም ወይ ድማ ክትሃድመሎም ዘይትኽእል ኣዝዮም ብዙሓት ኣጋጣሚታት ከጋጥሙኻ እዮም። ምርጫ ግን ኣለካ። ወይ ነቶም ክትቅይሮም ዘይትኽእል ኣጋጣሚታት ተቐቢልካ ምስኦም ተሰማሚዕካ ምንባር ትምሃር፣ ወይ ድማ ብኦም እንዳተበሳጨኻ ኣእምራዊ ሓይልኻ ትውድእ። ኣጋጣሚታት ንበይኖም ሕጉሳት ወይ ዘይሕጉሳት ኣይገብሩናን እዮም። እንታይ ደኣ እቲ ንህቦም ትርጉምን መልስን እዩ ስምዒትና ዝጸሉ። ንኹላትና ኣብ ልዕሊ መሰናኽላትን ሕማቓት ኣጋጣሚታትን ክንዕወት ዝገብረና ውሽጣዊ ሓይሊ ኣለና። ምናልባት ከምዚ ኮይኑ ዘይክስምዓና ይኽእል እዩ። ንሕና ግን ኩሉ ግዜ ካብቲ ንሓስቦ ንላዕሊ ሓያላት ኢና። እቲ ክንገብሮ ዘለና ነገር ምስቲ ክንቅይሮ ዘይንኽእል ሰላም ብምግባር ነቲ መሰናኽል ከም ናይ ዕቤት ዕድል ምርኣይ እዩ። ብኻልእ መንገዲ ነቲ ዘይቅየር ነገር ክንቃለሶ እንተፈቲና እቲ ክቕየር ዘይክእል ውፅኢት ክንቅይሮ ኣይከኣለናን እዩ። ብዝኸፍአ ኣብዚ መስርሕ እዚ ናብ ኣሉታ ክንምዕብል እዩ ዝገብረና። ነቲ ዘይቅየር ምቕባል ማለት ተስፋ ምቑራጽ ማለት ኣይኮነን። ንኹሎም ዘጋጥሙና መሰናኽላት ርእስና ኣድኒና ምቕባል ማለት እውን ኣይኮነን። ክሳብ ሓደ ነገር ናብ ቁኑዕ መንገዲ ናይ ምቕያሩ ዕድል ዘሎ ተስፋ ከየቋረጽካ ተቓለስ። ናብ ምቕያሩ ዝኾነ ይኹን ዕድል እንተዘየለ ግን ምቕባል እቲ እንኮ ዝሓሸ ኣማራጺ እዩ። ንሓደ ኸቢድ ወይ ሕማቕ ኣጋጣሚ እንተተቐቢልናዮ ካልእ ብዙሕ ንኸስሮ ነገር ከም ዘየለ ክርድኣና እዩ ዝጅምር። ስለዚ ካልኦት ሓደሽቲ ነገራት ንኽንገብር ነጻ ኢና። ራብዓይ ክፋል፣ ብሕሉፍካ ኣይትሻቐል። ብዛዕባ ሕሉፍ ምሽቓል ዕሽነት ጥራይ እዩ ክኸውን ዝኽእል። ኣብ ግዜ ንድሕሪት ተመሊስና ወላ ሓንቲ ክንቅይሮ ንኽእል ነገር የለን። ምናልባት ነቲ ዘስዓቦ ጽልዋታት ከነመሓይሾ ክንፍትን ንኽእል ኢና። ነቲ ኣቐዲሙ ዘጋጠመ ግን ደጊምካ ክትቅይሮ ዘይከኣል እዩ። ሕሉፍካ ሓጋዚ ዝኾነሉ እንኮ መንገዲ ተረጋጊእኻ ኣየኖት ጌጋታት ከም ዝገበርካ ምምርማር እዩ። ካብዚኣቶም ተምሃር። ድሒርካ ብዛዕባኦም ምሕሳብ ኣቋርጽ። ከምቲ ምስላ ኣቦታት "ዝተኻዕወ ኣይሕፈስን እዩ" ዝበሃል፣ ዘጋጠመ ክትቅይሮ ኣዝዩ ከቢድ እዩ። ብዛዕባ ኣብ ሕሉፍ ዘጋጠመ ትሻቐል ተደኣ ሃሊኻ፣ ልክዕ ከምታ ጠጠው ኢላ እንከላ ሞተርኣ ዝተወልዐ መኪና ናብ ዝኾነ ይኹን ከይበጽሐት ነዳዲ ትውድእ፣ ንስኻ እውን ኣብ ዘይትቕይሮ ነገር ውሽጣዊ ሓይልኻ ኢኻ ትውድእ ዘለኻ። ሓምሻይ ክፋል፣ ኣወንታዊ ኣተሓሳስባ ምኹስኳስ። ንሕና መን ምዃንና ዝሃንጹ ኣተሓሳስባና እዮም። እቲ ኣእምራዊ ኣቃውማኻ ህይወትካ እንታይ ከም ዝመስል ዓቢ ጽልዋ እዩ ዘለዎ። ካርኔጊ ከም ዝገልጾ፣ እቲ ዘለና ዝዓበየ ጸገም እቶም ቁኑዓት ማለት ኣወንታውያን ሓሳባት መሪጽና ምሕሳብ እዩ። ከምዚ ክንገብር እንተኽኢልና ኣብ ቅድሜና ደው ክብል ዝኽእል ወላ ሓደ የለን። እቲ ፎርሙላ ቀሊል እዩ። ሓሳባትካ ብኣወንታውያን ሓሳባት እንተመሊእካዮ ሕጉስ ክትከውን ኢኻ። ብኣንጻሩ ብኣሉታውያን እንተመሊእካዮ ግን ጽቡቕ ኣይክስምዓካን እዩ። ብዛዕባ ዘፍርህ እንተሓሲብካ ክትፈርህ ኢኻ። ብዛዕባ ውድቀታት ጥራይ ትሓስብ ተደኣ ኾንካ ክትወድቕ ኢኻ። ከምቲ ሓደ ለባም ዝበሎ፣ ንስኻ እቲ ኣነ እየ ኢልካ ትሓስቦ ዘይኮንካ፣ ግን ንስኻ እቲ ብተደጋጋሚ ትሓስቦ ኢኻ። ደቂ ሰባት መብዛሕትኡ ግዜ በቲ ዘጋጠሞም ዘይኮኑስ በቲ ንዕኡ ዝህብዎ ትርጉም እዮም ዝጉድኡ። ንዘጋጠመካ ኣጋጣሚ እንታይ ዓይነት ትርጉም ትህቦ ኩሉ ግዜ ኣብ ኢድካ እዩ። ነቲ ዘጋጠመ ኣብ ክንዲ ኣሉታዊ ኣወንታዊ ትርጉም ክትህቦ ናትካ ሓላፍነት እዩ። ሓጎስን ሰላምን ከምጻልካ ዝኽእል ኣእምራዊ ሓይሊ ምህናጽ ናትካ ሓላፍነት እዩ። ብዛዕባ ዘተባብዕ ነገር ሕሰብ፣ ትብዓት ክስምዓካ እዩ። ሻድሻይ ክፋል፣ ንዘለውኻ ጸገማት ዘይኮንካስ ዘለውኻ በረኸታት ቁጸር። ኣብ ህይወት ሕጉስ ክትከውን እንተደሊኻ ኣተኩሮኻ ናብቶም ከምቲ ትደልዮ ዝኸዱልካ ዘለዉ 90% ግበሮ። ነቶም ሕማቕ ዝኸዱ ዘለዉ 10% ረሳዕዮም። ኩሉ ግዜ ኣብ ትበሳጭወሉን ትሻቐለሉን ግዜ ንገዛእ ርእስኻ ከምዚ ብምባል ሕተት፣ "ብዛዕባ እንታይ እየ ዝሻቐል ዘለኹ?" መብዛሕትኡ ግዜ እቲ ዘሻቐለካ ዘሎ ነገር ብዙሕ ኣገዳሲ ኮይኑ ኣይክትረኽቦን ኢኻ። ከም መግለጺ ናይ ሎግን ስሚዝ፣ ኣብ ህይወት ዕላማ ክትገብረሎም ዘለካ ክልተ ነገራት ከም ዘለዉ እዩ። ቀዳማይ እቲ ትደልዮ ነገር ምርካብ እዩ። ብድሕሪኡ ዝመጽእ ነቲ ዝረኸብካዮ እንዳመስገንካ ምስትምቓር እዩ። ነዛ ካልኣይቲ ነጥቢ እቶም ለባማት ጥራይ እዮም ዝበጽሕዋ። ህይወት ንኽተስተማቕር ግን ኣቐዲምካ እቲ ትደልዮ ነገር ክትረክብ ኣለካ ማለት ኣይኮነን። እዛ ቀላል ዝኾነት ልምዲ ንህይወት በቲ ብርሃን ዝኾነ ጎና ምርኣይን በቲ ዘለካ ነገር ምምስጋንን ልዕሊ ዝኾነ ይኹን ሃብቲ ናይዛ ዓለም ሓጎስ ከምጻልካ እዩ። ስለዚ ንህይወት ንዘለውኻ ጸገማት ዘይኮነስ ንዘለውኻ በረኸታት እንዳቆጸርካ ንበራ። ራብዓይ ክፋል፣ ካብ ውድቀታትካ እውን ርባሕ። ህይወት መሰናኽል እንተቐሪባልካ ኣብ ውሽጡ ተዓቂቡ ዘሎ ጽቡቕ ህያብ ርኸብ። ለባም ሰብ ከምዚ እዩ ዝገብር። ዓሻ ድማ ብኣንጻሩ ነቲ ዝተዋህቦ ጽቡቕ ዕድል ጸገም ከውጻሉ ይፍትን። የማርር፣ የስተማስል፣ ሰባት ክድንግጽሉ ብዛዕባ ጸገማቱ ኣብ ኣደባባይ ወፂኡ የጋውሕ። መወዳእትኡ ከኣ ተስፋ ይቖርጽ። ለባም ሰብ ኣብ ህይወት ጸገም እንተተቐቢሉ ከምዚ ብምባል ንገዛእ ርእሱ ደጋጊሙ ይሓትት፣ ካብዚ እንታይ ክመሃር ይኽእል? ነዚ ኣጋጣሚ ብኸመይ ናብ ኣዋንታ ከማዕብሎ ይኽእል? ሓደ ካብቶም ዝበለጹ ሳይኮሎጂስት ኣልፍሬድ ኣድለር ህይወቱ ሙሉእ ብዛዕባ ባህርያት ናይ ደቂ ሰባት ድሕሪ ምጽናዕ ከምዚ ብምባል ተዛሪቡ ነይሩ፣ ሓደ ካብቶም ዝበለጹ ካራክተር ናይ ደቂ ሰባት ኣሉታዊ ዝመስል ኣጋጣሚ ናብ ኣወንታ ናይ ምቕያር ሓይሊ ምዃኑ እዩ። ናይ ጥንቲ ግሪኻውያን ከም ዝነግሩና እቶም ዝበለጹ ነገራት ዝኸበዱ ምዃኖም እዩ። ካርነጊ ኣዝዮም ብዙሓት ዕዉታት ሰባት ኣጽኒዑ። እቲ ዝገርም መብዛሕትኦም ከም በዓል ቤትሆቨን፣ ዳርዊን ካልኦት ብዙሓትን ዝተዓወትሉ ምኽንያት ኣብ መጀመርታ ጉዕዞኦም ብዙሕ ሓጋዚ ዘይኮነ ድኹም ጎንታትን ጸገማትን ስለ ዝነበሮም እዩ። ከምቲ ዊልያም ጄምስ ዝበሎ ድኻማትና ብዘይተጸበናዮም መንገዲ እዩ ዝሕግዘና። እቲ ኣገዳሲ ነገር ካብ ምዕባለታትካ ጥራይ ምኽሳብ ዘይኮነስ ካብ ስዕረታትካ እውን ምርባሕ እዩ። ኣነ ብውልቀይ ክዛረብ ተደኣ ኮይነ እቲ ዝበለጸ ዝተቐበልኮ ፋይናንሳዊ ትምህርቲ ካብ ናይ ወፍሪ ዓወታተይ ዘይኮነስ ካብ ናይ ወፍሪ ውድቀታተይ እዩ። እዚ ወላ ካብ ስዕረትካ ምርባሕ ዝብል ነጥቢ ካብ ንድሕሪት ገጽካ ናብ ቅድሚት ገጽካ ክትጥምት ክሕግዘካ እዩ። ንኣሉታውያን ኣተሓሳስባኻ ናብ ኣወንታ ይልውጥ። ናይ ገለ ውጽኢታዊ ነገር ምዕያይ ሓይሊ ሂቡ ቢዚ ከም ትኸውን ይገብር እሞ ብዛዕባ ዝሓለፈ ከተማርር ብዙሕ ግዜ የብልካን። ሻሙናይ ክፋል፣ ብተመስጦ ስራሕ። ንናይ ምስልቻው ስምዒትካ ምስጋር ኣብ ሓጎስካ ዓቢ ጽልዋ እዩ ዘለዎ። ነዚ ክትገብረሉ ትኽእል ውጽኢታዊ መንገዲ ንነገራት ኣገደስቲ ብምግባር እዩ። ንትገብሮም ነገራት ብተመስጦ ምግባር። ምስልቻው ልዕሊ ኣካላዊ ድኻም ዝኾነ ጸቕጢ እዩ ዝፈጥር። ሓደ ኣብ ልዕሊ ተምሃሮ ዝተወስደ መጽናዕቲ ነይሩ። ተምሃሮ ኣዝዮም መሰልቸዋት ዝኾኑ ንጥፈታትን ፈተናታትን ክሰርሑ ተገይሩ። ከም ውጽኢቱ እቶም ተምሃሮ ናይ ድኻም፣ ትኽስ ምባል፣ ዘይምትኳርን ቃንዛ ርእስን ኣርእዮም። ገለ ኣገዳሲ ነገር ክገብሩ ድሕሪ ምጅማሮም ግን እዞም ኩሎም ምልክታት ክጠፍኡ ተዓዚቦም። ገለ መሳጥን ኣገዳስን ክንገብር እንከለና ብዙሕ ኣይንደክምን ኢና። ነዚ ኣብ ናይ ብሓቂ ህይወትካ ንምርግጋጽ ኣብ መዓልቲ ናይ ስራሕኻ ብኻልኦት ነገራት ኣቓልቦኻ ኣብ ትስረቐሉ ዘክር። በዚ መራኸቢ ብዙሃን ክትጥቀም፣ በቲ ዘይወጠንካዮ ነገራት ክትገብርን መዓልቲ ትውዳእ። ኣብ ስራሕካ ውጽኢታዊ ስራሕ ከይሰራሕካ እንከለኻ ግን ድሕሪ ምፍዳስካ ኣዝዩ ድኻም ይስምዓካ። ብኣንጻሩ ዋላ ንነዊሕ ሰዓታት ብተመስጦ ውጽኢታዊ ስራሕ ኣብ ትሰርሓሉ ድሕሪ ምፍዳስካ ብዙሕ ድኻም ዘይኮነስ ጽቡቕ እዩ ዝስምዓካ። ልዕሊ ዓቐን ድኻምን ጸቕጥን ዝስምዓካ መብዛሕትኡ ግዜ ብስራሕ ዘይኮነስ እንታይ ደኣ ብምስልቻው፣ ብስጭት፣ ሻቕሎት፣ ኣብ ሓይልኻ ወሲዶም ዝኾነ ረብሓ ዘይትረኽበሎም ንጥፈታት ብምዕያይን እዩ። ስለዚ ንትገብሮም ስራሓት ብኸመይ መንገዲ ኢኻ ኣገደስቲ ክትገብሮም ትኽእል? እቲ ቀዳማይ ክትገብሮ ዘለካ ነገር ከምቲ ኣቐዲምና ዝገለጽናዮ ነቶም ሓይልኻ ወሲዶም ዝኾነ ረብሓ ዘይህቡኻ ንጥፈታት ዘይምግባር እዩ። ኣብ ስራሕኻ ይኹን ነጻ ግዜኻ ብዘየገድስ። ካልኣይ እንታይ ትደሊ ኣነጺርካ ምፍላጥ እዩ። ማለት ዕላማኻ እንታይ እዩ ምፍላጥ። ድሒርካ መዓልታዊ ዝበዝሐ ግዜኻ ኣብቶም ዕላማኻ ንምብጻሕ ዝሕግዙ ንጥፈታት ምጽማድ። እዚኣቶም እቶም ሸሞንተ ኣገደሲ ነጥብታት ናይዛ መጽሓፍ ኮይኖም ረኺበዮም። ኣብ መዓልታዊ ህይወትካ ክትጥቀመሎም ፈትን። ድሕሪ ግዜ ልምድታት ክኾኑ እዮም። እዛ ቪድዮ መሃሪት ኮይና እንተረኺብካያ ላይክ ብምግባር ናብ ካልኦት ከም ትባጻሕ ግበር። ክሳብ ብኻልእ መሃሪ ትሕዝቶ ንራኸብ። ሰላም።